What's up? ምሳኹም ዘለኹ ሓፍትኹም ሎና እየ። ቅድሚ ናብቲ ሒዘዮ ዘለኹ ፖይንትታት ምሕላፈይ ሓደ ነገር ክነግረኩም ይደሊ። ዝተፈላለዩ ፖይንት ኣብዚ ቻነል እዚ እንዳልዓልና ንዘራረብ ስለ ዝኾና ንዕኡ ክትከታተሉ ምሳና ሓቢርኩም ምሳና ዲስካስ ንክትገብሩ ስለ ንደሊ ኣብ ቻነልና ሳብስክራይብ፣ ላይክ፣ ሼር ኤንድ ኮመንት ምግባር ኣይትሕመቑ ኢኹም። ብፍላይ ኮመንትኩም ኣብ ታሕቲ ኣንብሩልና ኢኹም፣ ምኽንያቱ ሓሳባትኩም ክንፈልጥ ስለ ንደሊ። ናብቲ ሓሳብ ክብለኩም። Thank you። Yay! Happy birthday to me! ሎማዓንቲ መበል 15 ዓመተይ። Thank you God፣ 15 ዓመት ኣብዛ ምድሪ ስለ ዝነበርኩ። Sad joke፣ 15 ዕድመ ኢልኩም ድማ ምፅራፍ ከይትቀዳደሙ። ክንደይ ዓመተይ ከም ዝኾነ ክነግረኩም እየ። ክንደይ ዓመተይ እስኪ ገምቱ። ደሓን ናባኹም ገዲፈ ኣለኹ ክትከውን። ግን ሎማዓንቲ ሓደ ሓሳብ ከካፍለኩም እየ መፅየ ዘለኹ። ቅድሚ ናብቲ ሓሳብ ምክፋለይ ግና ከመስግኖ ዝደሊ ሰብ ኣሎ። ንሱ ኸዓ ኣቦይን ኣደይን እዮም ማለት እዩ። ናብዛ ምድሪ እዚኣ ክመፅእ ትሕቲ ኣምላኽ ዝገበሩኒ ንሳቶም እዮም። ስለዚ thank you father፣ mother እውን thank you። ሕጉስቲ እየ ካባኻትኩም መውፀይ። Yeah፣ ኣርባዕተ ነጥብታት እናጠቐስኩ ክዛረብ እየ። እዘን ኣርባዕተ ነጥብታት ዝጠቕሰን ናተይ ሓሳብን ናተይ ርድኢትን እዩ። ናትኩም ሓሳብ ከም ዘለኩም ርግፀኛ እየ፣ ናትኩም ርድኢት ከም ዘለኩም ርግፀኛ እየ። ግን ንዓይ ምሳይ ብዙሕ ግዜ ዝተጓዓዘ ሓሳብ ስለ ዝኾነ ናተይ ሓሳባት ከካፍለ እየ ማለት እዩ። እታ ቀዳመይቲ ሓሳብ፣ ስለምንታይን ደቂ ኣንስትዮ ዕድመአን ዝሓብኣ? ስለምንታይ ክሳብ ዕድመ ምሕባእ ተበፂሑ? ወይ ድማ ስለምንታይ ንሰብኣይ ደሞዝ ይትሕተቶ፣ ንጓል ኣንስተይቲ ድማ ዕድመ ኣይትሕተቶ ዝበሃል? ከምዚ ንዓይ ማለት እዩ። ንኣብነት ሕጂ ዕድመይ 15 እዩ ተኢለኩም ኩላትኩም ክትዛረቡ ኢኹም። እዚ ናትኩም ርድኢት እዩ፣ ግን 15 እዩ ዕድመይ። Yeah፣ ደሓን ቀዳመይቲ ነጥበይ፣ ዕድመ ጸጋ እዩ። ዕድመ ኣየሕፍርን እዩ። ኦኬ፣ ይጻተኩም እየ ዘለኹ። 15 ኣይኮነን ዕድመይ። ዕድመይ መወዳእታ ክነግረኩም እየ፣ ወይ ኣብታ ትመጽእ ዘላ ቪድዮ ክነግረኩም እየ ዕድመይ፣ ዘገድስ ተኾይኑ ማለት እዩ። ንዓይ ሽግር ስለ ዘይብሉ። ዕድመ ግና ጸጋ እዩ። ዕድመ እንታይ እዩ? ውህበት እዩ። ዕድመ ስጦታ እዩ። ዘሕፍር ነገር ኣይኮነን። ብፍላይ ነተን ደቂ ኣንስትዮ ኣሕዋተይ ክብለክን ዝደሊ፣ ዘሕፍር ነገር ኣይኮነን። ኣብ ነብሳ ትተኣማመን ጓል፣ ቀዳመይቲ ኣነ መምዘኒ ዋላ ዝወስዶ፣ ሶሪ፣ ቀዳመይቲ ከማን ዝወስዶ ኣነ፣ ሓንቲ ጓል ዕድሜኣ ክትሓብእ ትርኣ ጀሚራ፣ ሰልፍ ኮንፊደንስ ዘይብላ ሰብ እያ። ይቕሬታ ከምኡ ምባለይ፣ ግን ናተይ ርድኢት እዚ፣ ሰልፍ ኮንፊደንስ ዘይብልካ እንትርኣ ኮይኑ ዕድሜኻ ንክትገልጽ እውን ዓቕሚ የብልካን። ግን ከምቲ ሓቂ እንትርኣ ኮይኑ ዕድመ ጸጋ እዩ። ዕድመ ውህበት እዩ። ዕድሜኻ ብዝወሰኸሉ መጠን እቲ ናትካ ጸጋ፣ እቲ ናትካ ጊፍት እንዳበዝሐ እንዳበዝሐ ከም ዝመጽእ እየ ዝኣምን ማለት እዩ። ካልኣይቲ ነጥቢ ገይረያ ዘለኹ ድማ ዕድመ ካብ ኣምላኽ ዝበዝሓልካ ረድኤት ወይ ከዓ ወቕታዊ ካላንደር እዩ። ዕድሜና ብዝተወሰኽናሉ መጠን ኣምላኽ ኣብ መመዓልታትና፣ ንኣብነት ዕድመ እኮ ንሕና ንቆጽሮ ኣብ ዓመት ኢና ንቆጽር፣ ግን ኣምላኽ ዋላ ካብታ ደቂቕ ናብ ሓንቲ ደቂቕ ከሕልፈካ ከሎ ዓመታትካ እንዳቆጸርካ ትኸይድ፣ ካብ ኣምላኽ ዝበዝሓልካ ረድኤት፣ ካብ ኣምላኽ ዝተቐበልካዮ ጊፍት እዩ። ስለዚ ዕድሜኻ ንክትነግር ዘሕፍረካ ጉዳይ ኣይኮነን ማለት እዩ። እንታይ ድየ ዝኣምን ኣነ፣ ክንድዚ ዕድመይ ብዝበልክዎ መጠን፣ ንኣብነት 15 ዕድመይ እንተ ኢለ፣ ኣምላኽ ን15 ዝኸውን ዓመታት ረዲእኒ ማለት እዩ። ኣምላኽ ስጋብ 15 ዕድመ ዝኸውን ፕሮቴክት ገይርኒ ማለት እዩ። ስለዚ ዘሕፍረኒ ምኽንያት የብሉን። ብኣንጻሩ ከማነይ ብዝበዝሕ ዕድመይ፣ እቲ ጉድነስ ናይ ኣምላኽ፣ ጽቡቕ ናይ ኣምላኽ፣ ሰናይ ነገር ናይ ኣምላኽ ዝገልጸሉ ግዜ እዩ ንዓይ። ሳልሰይቲ ነጥቢ፣ ዕድሜና ብዝግባእ ንጠቀመሉ። ብናይ ካልኦት ርእሲ ክንምራሕ ርእስና ኣቐሚጥና ኣይንኺድ። ዘስተብሃልኩሉ ነገር እንታይ እዩ? ንኣብነት ንዓይ መሓዛይ ዓሚ 20 ነይራ። ሎም ዓመት 20 እያ። ኔክስት ዓመት 20 እያ። ሽዑ ኣነ ክንደይ በጺሐ ኣለኹ ማለት እዩ? ካብ 20 ናብ 23 በጺሐ ኣለኹ ማለት እዩ። ሽዑ እንታይ ኢለ ሓስብ? እዋእ፣ ኩሉ ሰብ ደኣ ይቕንስ እንድዩ ዘሎ፣ ኣነስ እንታይ እቲኒ ዘይቅንስ ደኣ እሞ ይብል። እዚ ግን ሓቅነት የብሉን። እዚ ንርእስኻ ገዲፍካ ብናይ ካልኦት ርእሲ ምምራሕ እዩ። ክኾን ኣለዎ ድዩ ተልኩምኒ ከዓኒ ክኸውን የብሉ። ምኽንያቱ ኣነ ብርእሰይ ክምራሕ ዘለኒ። ኣነ ከም ቲቲ ወይ ከዓ ከም ሉና ሰልፍ ኮንፊደንስ ስለ ዘለኒ ዕድመይ ዝሕብእ ነገር የብለኒ። ንሳ 3 ዓመት ንድሕሪት ተመሊሳ ፈትያ ኣይኮነትን፣ ብናይ ካልኦት ርእሲ ስለ ትምራሕ ዘላ እያ። ስለዚ ስለምንታይ ኣነ ብኸምኡ ይምራሕ? ነተን ከምኡ ዝገብራ ደቂ ኣንስትዮ ይርዳእኒ። ኣይ ኖው ብዙሓት ሰባት፣ ብዙሓት ወላ በወዳት ኣትዩ ዕድሚኦም ንድሕሪት ዝመልሱ፣ ንዓኻ ከም ዓቢ ገይሮም ከርእዩኻ ዝፍትኑ። እስኻ እኮ ዓቢ ኢኻ፣ እስኻ እኮ ኣያና ኢኻ፣ እስኻ እኮ ከምዚ እዮም ዝብሉኻ። It's good, okay፣ ከምኡ እንተኢሎምኹም እንታይ ኢልኩም ሕሰቡ? Okay, I am the leader። ሽዑ እስኻ መራሒ ከም ዝኾንካ ሕሰብ፣ ንስኻ ከም መራሒ ሕሰብ፣ ንስኻ ከም ቆልዓ ዘይኮነሲ ከም ዕድሚኡ ዝበዝሓሉ ሰብ፣ ከም ዕድሚኡ ዝተወሰኸሉ ሰብ፣ ረድኤት ከም ዝበዝሓሉ ሰብ ኮይንካ ክትንቀሳቐስ እምበር ብናይ ካልኦት ሰባት ሓሳባት ኢንፍሉየንስ ክንከውን ከም ዘይግባኣና። እዚ ነገር እዚ ኣብ ኣእምሮና ጌርና ሰብ ክሓተና ከሎ ከማን ብፍላይ እተን ደቂ ኣንስትዮ ማለት እዩ፣ ዕድሜኺ ክንደይ ክስቶ ክንበሃል ከለና ኣይንበል። ዕድሜኺ ክንደይ? ክንድዚ። That's it። ዘሕፍር ነገር የብሉን። ርእስና ኣቐሚጥና ብናይ ርእሲ ሰባት ኣይንኸይድ እዩ ሓሳባት። ናይ መወዳእታ ከዓ ዕድሜና ውሒዱ ርእስና ጥርሑ ካብ ምዃን ርእስና መሊኡ ዕድሜና ብርኩት ይግበረልና። ካብ ወዲ 30 ዓመት እዩ እንዳተባሃለ ርእሱ ባኮ ምዃን፣ ጓል 30 ዓመት እያ ወይ ከዓ ጓል 15 ዓመት እያ ተባሂልካ ርእስኻ ግና ማቹር ምዃን ይበልጽ። ስለዚ ሰብ ናይ ዕድሚኡ ዝነውሐ ኣይኮነን ናቱ ማቹሪቲ ናቱ ዝውስኖ። ብርግጽ ብዝነኣሰ ከዓ ኣይኮነን ናቱ ማቹሪቲ ዝውሰን። ግን እንታይ ክንገብር ኣለና? እቲ ዕድሜና ብግቡእ እንዳተጠቐምና፣ ብመጠን ዕድሜና ዝወሰኽናሉ ዕድሜና እንዳተጠቐምና፣ ንኣብነት እዞም ዓበይቲ ሰባት ምሽ ትሪኦም፣ ብፍላይ እተን ኣዋልድ እዘን ፌመስ ዝኾና ገለ ደቂ 50 ገለ ከለዋስ ቅርፂ ኣካላተን ገለ መለ ተሪእናየን ግና ልክዕ ክንዳና ይኾና። ሽዑ ንሕና ስለ ንሓፍር ንሕና ተገምጢልና ዕድሜና ነትሕቶ። ከምኡ ዘይኮነ ክንገብር ዝግባኣና ግን ዕድሜና ብዝወሰኸሉ መጠን ንሕና ድማ ኣብ ኣካላትና፣ ኣብ ኣእምሮና፣ ኣተሓሳስባና ከምኡ እንዳዓበና ክንከይድ ኣለና። ስለዚ እዘን ኣርባዕተ ሓሳባት እየን ዝመስላ ናተይ ርድኢት። ዕድመይ ክንደይ ከም ዝኾነ ዓመተይ ቀሪቡ ስለ ዝኾነ ድሕሪ 3 መዓልቲ ዓመተይ ከኽብር እየ፣ ቪድዮ ክለቅቕ ስለ ዝኾንኩ ሽዑ ዓመተይ ክነግረኩም እየ ማለት እዩ። ቅድሚኡ ግን ሓደ ጋሻ ናብዚ ክፅውዕ እየ። ንዕኻ ሕቶ ክሓት እየ ማለት እዩ። ጣቕዒት ትቀበሎ። ፊስካ፣ ፊስካ፣ ፊስካ። ሚስተር ሓብን፣ ኪንግ ሄሎ ሓብን። ጋይስ፣ እንኳዕ ብሰላም ፀናሕኩም። ቴንክ ዩ ካብ ነዚ ዕድመ ስለ ዘቕረብክለይ ፍቕረይ። You're welcome። ቤተይ። ጎይታይ። ሕቶይ ንዓኻ እንታይ መሲልካ? ኣወዳትሲ ክልተ ሕቶ ሓተከ። ስለምንታይ እዩ፣ ደስ ይብለኩም ድዩ ጓል ዕድሚኣ ኣትሒታ ክትነግረኩም ከላ? ወይ ምስ ምንታይ ትቆጽርዎ ንስኻትኩም? ሓንቲ ዕድሚኣ ንእሻ ትነግረካ ጓል ዶ ትመርጽ? ከም ወዲ ብሓፈሻ ክትምልሰለይ ዝደሊ? ወይስ ኮንፊደንስ ዘለዋ ጓል ትኽክል ዕድሚኣ ነጊራ ትገልጸልካ? ብርግጽ ኣነ ኮንፊደንስ ዘለዋ ጓል ይመርጽ። ስለምንታይ? ኮንፊደንስ ኣብ ገዛ ርእስኻ ዝተመርኮሰ ነገር እዩ። ዕድሜኻ ምሕባእ ግና ኣብ ከባቢኻ ዘሎ ኩነታት ብኡ ተመሪሕካ ስለ ትኸይድ፣ ኣብ ኣተሓሳስባኣ ከማን ንዓይ እንታይ የርእየኒ? ንሳ ከመይ ኣጠማምታ ኣለዋ ኣብ ርእሳ፣ ከመይ ኣጠማምታ ከለዋ ኣብቲ ሕብረተሰብ ወይ ከዓ እንታይ። ዝበዝሐ ግዜ ደቂ ኣንስትዮ ዕድሜአን ዝቕንሳ እኮ ብሰንኪ ናይ መርዓ፣ ናይ ዝተፈላለየ ነገራት ብዝብል ምኽንያት እዩ። ሰብኣይ ከዓ ደሞዙ ዝሓብእ ድማኒ ምእንቲ ንበይኑ ብዙሕ ግዜ ምእንቲ ክወስድ፣ ገንዘቡ ብካልእ ከጥፍእ ወይ ወሽማ ወይ ገለ ስለ ዝገብር እዩ ማለት እዩ። ሶ እቲ ኮንፊደንስ ኩሉ ግዜ ኣገዳሲ እዩ። ማለት ሓቅነት፣ ምስ ርእስኻ ሓቂ እንድሕር ኮይንካ ምስ ብጻይካ ሓቂ ትኸውን ኢኻ። ተኻልኤተይ ድማ ኩሉ ግዜ ምስ ርእሳ ሓቀኛ እንድሕር ኮይና ምሳይ ድማ ሓቀኛ ንኽትከውን ዘይትሓፍር፣ ዘይትሰንፍ እንድሕር ኮይና፣ I will take her. ያ፣ ከም ዝሰማዕኩሞ ኣወዳት እውን ከምዚ ዓይነት ኣተሓሳስባ እዩ ዘለዎም። ግን ናይ ኣጓላት ጸቒጥና ስለ ዝተዛረብኩ ብፍላይ ኣነ እምበር ወላ ኣብ ናተይ እናትከን ብዙሓት ኣወዳት እውን ከምኡ ኣጋጢሞምና ኣለዉ። ንኩሉ ዝትንክፍ ሓሳብ እዩ፣ ሞር ኣብ ደቂ ኣንስትዮ ስለ ዝረአ ጥራይ። ስለዚ ኩላህና ዕድሜና ንኽንሓብእ ኣይንጋደል። ዕድሜና ጸጋ እዩ፣ ዕድሜና ውህበትና እዩ። ስለዚ ኮሪዕና ኣነ ክንድዚ እዩ ዕድመይ ምባል ኣይንሕማቕ። እዛ ዓመት እዚኣ ብፍላይ ብጣዕሚ ተጋኒኑ ነይሩ ኣብ ሶሻል ሜድያ። እስኺ ድማ ክንድዚ ዕድሜኺ፣ ክንድዚ ዕድሜኺ እንዳተባህለ ማለት እዩ። ሜይቢ እውን ከምኡ ክኸውን ዕድሜአን ይኽእል እዩ። ስለዚ ፕሊዝ ጃጅ ኣይንግበረን ንዐን እውን ናይ ብሓቂ ዕድሜአን ክኸውን ስለ ዝኽእል፣ ግን ኣብ ኩሉ እዩ እቲ ዝረአ ዘሎ ነገር። ስለዚ ቻሌንጅ ክገብረክን ይደሊ፣ ብፍላይ ነተን ደቂ ኣንስትዮ ዕድሜኽን ግልፂ ጌርክን ተዛረባ፣ ኣብ ርእስኽን ነብሰ ተኣማምነት ግበራ ይብለክን። ብፍቕሪ እዩ እዚ ኩሉ ዝብለክን ዘለኹ፣ ብኻልእ ኣይኮንኩን። ያ፣ ቴንክ ዩ። ያ፣ ንሕና ድማ ቴንክ ዩ ነዚ ሓሳባት ስለ ዘምጻእክዮ ፍቅር። ዌልካም። ኣብዚ እዋን እዚ ጽቡቕ ዘመን ኢና በጺሕና፣ ማለት ኣብ 21 ክፍለ ዘመን በጺሕና ኣቲና ስለ ዘለና፣ ነዚ ነገር እዚ ሕልፍ ብዝበለ፣ ካብተን ናይ ቀደም ሰባት ስኒ ሕልፍ ዝበለ፣ ንሕና እቶም ኒው ጀነሬሽን ሕልፍ ዝበለ ኣተሓሳስባ ክህልወና ይግባኣና እዩ። ሓቂ። ሶ፣ ብኸምኡ ንመሓላለፍ ንደሊ። ሕጂ ድማ ኣብዚ ትርእይዎ ዘለኹም ብዙሓት ደስ ዘብሉ ፍጥረታት ናይ ኣምላኽ ምሳና ኣለዉ። ኢንጆይ ንገብሮ ኣለና። መዓልትኹም ድማ፣ ንስኻትኩም ድማ ኢንጆይ ካብ ምግባርካ ኣይትሕመቑ። ኔቸር ኣስተማቕሩ። ያ። We love you. We love you. Ciao. Mwah. Dracarys.